መርገጽን ምሕዝነትን ህዝብን መንግስትን ኤርትራ ኣብ ጉዳይ ህዝቢ ደቡብ ሱዳን፣ ኣብ ሕርያ ህዝቢ ደቡብ ሱዳን ዝተመስረተ ምስ ዝገላበጥ ምዕባለታት ለኻዕኻዕ ዝብል ከም ዘይኮነ ሚኒስትሪ ዝምድናታት ወጻኢ ኤርትራ ሎሚ 10 መጋቢት ኣብ ዘውጽኦ ወግዓዊ መግለጺ ገሊጹ። መግለጺ ሚኒስትሪ ዝምድናታት ወጻኢ ኤርትራ ኣስዒቡ፣ ነጋዶ ምጥቓስን ቅልውላዋትን ሽርሕታቶም ምእንቲ ከይብለልን ከይዕገትን ንመንግስትን ህዝብን ኤርትራ ዝጥቅን ዝተፈላለየ ሕሱራት ሓሶታት ከጋውሑ ምጽንሖም ጠቒሱ፣ መንግስቲ ኤርትራ ኣብዚ ምንጭታቱን ጉልቡብ ዕላማታቱን ኣጉሊሑ ዝፈልጦ ሕሱር ጸወታ ከም ዘይዕደም ደጋጊሙ እናረጋገጸ፣ ብምቅትታል፣ ህልቂት፣ ስደትን ምምዝባልን ደቡብ ሱዳናውያን እናነገዱ ንብዓት ሓርገጽ ዘንጥቡ ኩሎም ምስሉያት ህዝቢ ደቡብ ሱዳን መሰረት ኣንጺፉ ሃገሩን መንግስታዊ ትካላቱን ክሃንጽ ሽግራቱ ባዕሉ ክፈትሕን ግደፍዎ ኢሉ። ምሉእ ትሕዝቶ መግለጺ ሚኒስትሪ ዝምድናታት ወጻኢ ድሕሪ ዜና ክቐርብ እዩ። ኣብ ሩባ ሞዖ ንኡስ ዞባ ናቕፋ ብልዑል ተሳትፎ ህዝብን ህዝባዊ ሰራዊትን ዲጋ ትስራሕ ኣላ። ምስራሕ ናይታ ዲጋ መቐጸልታ ናይቲ ማይን ሓመድን ንምዕቃብ በብእዋኑ ዝካየድ ንጥፈታት ኮይኑ፣ ኣብቲ ከባቢ ትሕተ ባይታዊ ማይ ብምህብታም በብእዋኑ ዘጋጥም ሕጽረታት ማይ ብመጠኑ ንምፍታሕ ዝዓለመ እዩ። ካብ ነበርቲ እቲ ከባቢ ወይዘሮ ሳዕድያ እድሪስን ኣባል ህዝባዊ ሰራዊት ኣቶ ሳልሕ መሓመድ ዓልን ንኤሪና ኣብ ዝሃብዎ ርእይቶ፣ ብውህደት ዝስራሕ ዘሎ ኩሉ መዳያዊ ንጥፈታት ውጽኢቱ ኣብ ባይታ ይምዝገብ ከም ዘሎ ብምብራህ፣ ኣብቲ ስራሕ ብምስታፎም ፍናን ከም ዝስምዖም ሓቢሮም። ነቲ ስራሕ ዝከታተል ዘሎ ኣባል ጨንፈር ሚኒስትሪ ሕርሻ ንኡስ ዞባ ናቕፋ መንእሰይ ተስፋኣለም ዘውደ ብወገኑ፣ ብምትሕብባር ህዝብን ህዝባዊ ሰራዊትን ትስራሕ ዘላ ዲጋ ካብተን ኣቐዲመን ኣብ ዝተፈላለዩ ከባቢታት ናይቲ ንኡስ ዞባ ዝተሰርሓ ብስፍሓትን ዕምቆትን ከም እትዓብን ኣብቲ ከባቢ ድማ መሰረታዊ ለውጢ ከም እተምጽእ ብምሕባር፣ ተሳትፎ ህዝቢ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ልዑል ከም ዘሎ ኣብሪሆም። ኣመሓዳሪ ምምሕዳር ከባቢ ሞዖ ለዓል ኣቶ ሳልሕ ሙሳ ማሕሙድ ድማ፣ ዝሰላሰል ዘሎ መደባት መቐጸልታ ናይቲ በብእዋኑ ኣብ ዝተፈላለዩ ከባቢታት ናይቲ ንኡስ ዞባ ዝተሰርሐ ራህያታት ምዃኑ ብምምልካት፣ ህዝቢ ተወሃሂዱ ብንጥፈት እንተተዋሲኡ፣ ሽግሩ ክፈትሕን ከባቢኡ ክልውጥን ከም ዝኽእል፣ ኣበርክቶ ህዝብን ህዝባዊ ሰራዊትን ኣብቲ ዝካየድ ዘሎ ዕማም ጭቡጥ መርኣያ ምዃኑ ኣረዲኡ። ኣብቲ ንኡስ ዞባ ብዘይካ ኣብ ሩባ ሞዖ፣ ኣብ ሩባ ጻብራ ሓንቲ ዲጋ፣ ኣብ ከባቢ ሮራ ሓባብ ድማ ሓሙሽተ ራህያታት ብልዑል ተሳትፎ ህዝብን ህዝባዊ ሰራዊትን ይስርሓ ከም ዘለዋ ካብ ጨንፈር ሚኒስትሪ ሕርሻ እቲ ንኡስ ዞባ ዝረኸብናዮ ሓበሬታ የመልክት። ኮማዊ ኮሌጅ ትምህርቲ ኣስመራ ዓቕሚ መምህራን ኣሐይልካ ዘሎ ሃጓፋት መምህራን ንምምላእ ብደረጃ ዲፕሎምን ሰርቲፊኬትን የሰልጥን ከም ዘሎ ዳይሬክተር ናይቲ ኮሌጅ መምህር ኣለም ገብረቃል ገሊጹ። ንኤሪና ኣብ ዝሃቦ ሓበሬታ መምህር ኣለም፣ ኮማዊ ኮሌጅ ትምህርቲ ኣስመራ ካብ ኩለን ዞባታት ሃገርና ዝመጹ 200 ገዳይም መምህራን፣ ዳይሬክተራትን ሱፐርቫይዘራትን ኣብ ስርሖም ዝሕግዞም ትምህርቲ ምሕደራ ብደረጃ ዲፕሎም፣ ከምኡውን 600 ሓደስቲ ሕጹያት መምህራን ብደረጃ ሰርቲፊኬት የምህር ምህላዉ ሓቢሩ። ቀጺሉ መምህር ኣለም፣ ኮማዊ ኮሌጅ ትምህርቲ ኣስመራ ብሞያ ምምህርና ሰልጢኖም ኣብ ዝዋፈሩሉ ኣድማዒ ኣበርክቶ ምእንቲ ክህልዎም ዘይተቖጠበ ጻዕሪ ከም ዘካይድን ዓቕሚ መምህራን ናይቲ ኮሌጅ ንምዕባይ ድማ ብደረጃ ዲግርን ማስተርስን ዘምሃሮም ከም ዘለውን ብምሕባር፣ ንዝበለጸ ውጽኢት እቲ ኮሌጅ ዲጂታላዊ ቤት ንባብ ክተኣታቶ፣ ዝኣረገ ህንጻ መሰረታዊ ጽገና ክግበረሉን ካልእ ዘለዎ ሕጽረታት ክማልኣሉን ተማሕጺኑ። ብደረጃ ዲፕሎም ዝስልጥኑ ዘለዉ መምህራን ዩፐ ናትናኤልን በኺታ ኢብራሂምን ዘርኣይ ኪዳንን ኣብ ዝሃብዎ ርእይቶ፣ ዝወሃቦም ዘሎ ስልጠና እዋናውን ኣብ ዕለታዊ ስርሖም ሓጋዝን ምዃኑ ጠቒሶም፣ መንግስቲ ንዝፈጠረሎም ዕድል ድሕሪ ምምስጋን፣ ንዘምሃሮም ህዝብን ሃገርን ዓጸፋ ከገልግሉ ምዃኖም ኣረጋጊጾም። ብደረጃ ሰርቲፊኬት ካብ ዝስልጥኑ ዘለዉ መንእሰያት ራንዳ ዓብዱን ኑራ ጋዕስን፣ መንግስቲ ኣብ ጽላት ትምህርቲ ዝገብሮ ዘሎ ወፍሪ፣ ትምህርትኻ ብዘይ ስኽፍታ ክትቕጽልን ሕድሪ ሰማእታት ንምትግባር ዝኣተኻዮ ማሕላ ክትፍጽም ዘተባብዕን ምዃኑ ድሕሪ ምግላጽ፣ ዋሕዲ መምህራን ዓረብን ቀረብ መጽሓፍትን ፍታሕ ክናደየሉ ተላብየን። ኣስታት 40 መምህራን ዘለውዎ ኮማዊ ኮሌጅ ትምህርቲ ኣስመራ፣ ካብ ጽባሕ ናጽነት ኣስታት 10,000 ተምሃሮ ብሞያ ምምህርና ከም ዘሰልጠነ ሰነዳቱ የመልክቱ። ኣብ ንኡስ ዞባ ላዕላይ ጋሽ ምምሕዳር ከባቢ ኣውጋሮ ነበርቲ መፍለጭን ኣይተራን ብጋንታታት ማእቶት ተወዲቦም ኣብ ምዕቃብ ማይን ሓመድን ምጽጋን ዝተበላሸዉ ጽርግያታትን ዘድሃበ ማእቶታዊ ንጥፈታት ከም ዘሰላሰሉ ተሓቢሩ። ሓላፊ ኣሃዱ ቁጠባዊ ልምዓት ምምሕዳር ንኡስ ዞባ ላዕላይ ጋሽ ኣቶ ሳልሕ ለጊ፣ እቲ ዕማም መቐጸልታ ናይቲ ኣብ ዝተፈላለዩ ቦታታት ክካየዱ ዝጸንሐ ማእቶታዊ ንጥፈታት ምዃኑን፣ ህዝቢ ውዳቤኡ ኣሐይሉ ንተሽከርከርቲ ኣጸገምቲ ኮይኖም ዝጸንሑ መስመራት ንምጽጋንን ማይ ኩዖታት ንምፍዋስን ዝዓለመ ምዃኑ ኣረዲኡ። ካብ ተሳተፍቲ ኣቶ ተስፋሚካኤል ተኪኤ፣ ኣቶ ረዳኢ ተኽለሰንበትን ወይዘሮ ውዳሰ ስዩምን ብወገኖም፣ ህዝቢ ረብሓ ዘካየዶም ዝተፈላለዩ ማእቶታዊ ንጥፈታት ስለ ዝተረድኡ፣ ብልዑል ወኒ ከም ዝዋስኡ ብምምልካት፣ ኣብዚ ዓመት እዚ ክትግበሩ ተወጢኖም ዘለዉ ማእቶታዊ ንጥፈታት ንምዕዋት ብተወፋይነት ክሰርሑ ምዃኖም ኣረጋጊጾም። ኣመሓዳሪ ምምሕዳር ከባቢ ኣይተራ ኣቶ ሃብቱ ክብረኣብ ድማ፣ ህዝቢ ዘርእዮ ዘሎ ተገዳስነትን ተወፋይነትን ድሕሪ ምምስጋን፣ ህዝቢ ውዳቤኡ ብምሕያል ብልዑል ናህሪ ክቕጽሎ ምዃኑ ኣብሪሁ። ዝፍጸሙ በደላትን ገበናትን ንምንካይ ህዝቢ ምስ ፖሊስ ምትሕብባሩ ከዛይድ ኣዛዚ ካልኣይ መደበር ፖሊስ ካፕቴን መብራህቱ የማነ ንዝተሰላሰለ ንጥፈታት ፖሊስ ንምግምጋም ምስ ነበርቲ ምምሕዳር ከባቢ ዓሰብ ኣብ ዘካየዶ ርክብ ኣዘኻኺሩ። ኣብቲ ርክብ ካፕቴን መብራህቱ ዕላማታት ፖሊስን ኣፍልጦ ሕብረተሰብ ኣብ ሕግን ከምኡውን ተራ ህዝቢ ኣብ ምክልኻል ገበንን ኣብ ዝብሉ ኣርእስታት ሰፊሕ ሓበሬታ ሂቡ። ኣብ ዓመተ 2013 ኣስታት 224 ገበናትን በደላትን ከም ዝቐረበሎም ብምሕባር ድማ መብዝሕትኦም ጉዳያት ብተሳትፎ ህዝቢ መዕለቢ ክግበረሎም ከም ዝኸኣለ ሓቢሩ። ፖሊስ ጓሳ ህዝቢ እዩ ዝበለ ካፕቴን መብራህቱ፣ ሰላምን ጸጥታን ከባቢ ንፖሊስ ጥራሕ ዝግደፍ ዕማም ከም ዘይኮነ ጠቒሱ፣ ገበን ኣብ ውሽጢ ህዝቢ ስለ ዝፍጸምን ካብ ዓይኒ ህዝቢ ክኽወል ስለ ዘይክእልን ይዕበዩ ይንኣሱ ዝፍጸሙ ገበናት ህዝቢ ሸለል ኢሉ ክሓልፎም ከም ዘይብሉ ኣረዲኡ። ገበናት ካብ ምስ ተፈጸሙ ከሎ ገና ምክልኻሎም ዝበለጸ ምዃኑ ብምሕባር ድማ፣ ብፍላይ ወነንቲ ትካላት ትካሎም ንሰረቕቲ ዝዕድም ከይከውን ጥንቃቐታት ከዘውትሩ ተላብዮም። ኣብቲ ርክብ ዝተሳተፉ ነበርቲ ምምሕዳር ከባቢ ዓሰብ ካብኦም ዝድለ ምትሕብባር ክገብሩ ምዃኖም ብምርግጋጽ፣ ሓሓሊፉ ዝረአ ዘሎ ስርቂ ንምግታእ ፖሊስ ንጥፈታቱ ዝያዳ ክሕይል ተላብዮም። ኣብ ዝተፈላለዩ በረኻታት ንኡስ ዞባ ጎኘ ብሓፈሻ፣ ኣብ ገማግም ሩባታት ጋሽን ሞጎራይብን ድማ ብፍላይ ዝርከቡ ጥንታውያን ኣግራብን ሕዛእትታትን ንምዕቃቦም ጽኑዕ ምቁጽጻር ክግበረሎም ጓሶት ናይቲ ከባቢ ጸዊዖም። እቶም ጓሶት ኣብ ሓበሬታኦም፣ ህላወ ናይቶም ጥንታውያን ኣግራብ ዘለዎ ጫካታት ኣብ ርእሲ እቲ ኣብ ከባቢ ዝህልዎ እወታዊ ተራ ምንጪ ውሑስ መግቢ ጥሪቶም ከም ዝኾነ ብምጥቃስ፣ ኣብ እዋን ደርቂ ሓላፍነታዊ ኣጠቓቕማ ክዝውተር፣ ህዝቢ ድማ ገረብ ንዘብርሱን ሕግታት ሕዛእቲ ንዝጥሕሱን ናብ ሕጊ ከቕርብ ጸዊዖም። ካብ ጓሶት መንእሰይ ዑስማን ኣድም ኣብ ዝሃቦ ርእይቶ፣ ኣግራብ ብሓፈሻ፣ ጥንታዊ ገረብ ዓርኮብኮባይ ድማ ብፍላይ ንሰብን ጥሪትን ብቐዳምነት ካብ ዝጠቕሙ ብምዃኖም፣ ተጠቀምቲ ንዕንወቱ ብዘይፈታተን ኣገባብ ኣብ መዓላ ንምውዓሉ ሓላፍነታውያን ክንከውን ይግባእ ድሕሪ ምባል፣ ዝምልከቶ ኣካል ድማ ዕቱብ ምቁጽጻር ክገብር ተላብዩ። ኣቶ ኢብራሂም ኣሕመድን መንእሰይ ካሚሰይ ዓብደላን ብወገኖም፣ ኣብ ገማግም ሩባታት ጋሽን ሞጎራይብን ዘለዉ ጥንታውያን ኣግራብን ኣብ ዝተፈላለዩ ከባቢታት ዝቖሙ ሕዛእትታትን ንምዕቃብ ክሰርሑ ምዃኖም ብምሕባር፣ ጓሶት ኣዕናዊ ዝኾነ ኣጠቓቕማ ከወግዱን ሕዛእትታት ንምውሓስ ብዝቖመ ሕጊ ዓዲ ክቕየዱን ተማሕጺኖም።